بسم أبون ودين منفس قدسين حدا أملاح آمين كبرات تهاتلتنا سلام እግዚአብሔር مساهم يهون كما يكنهم بارلو معلتي مغصلتا ناير يوحنس حيزنا مصينا لنا شوعات ملخات زحزو ملاختي اتنا 4 ملخاتات نقول سب متنقطاين ام معراف شمون تزلي تحمشيت ملخات مدالويت نتصره كريستوسيا معراف تشعتله تشاد شيت ملخات مغلاص صره كريستوسيا اب معراف تشعته مغلاص تحتمت مصحف معراف 10 ملاخ كلتا نبيات كا معراف 10 حاده لمي معراف شمون تكنرينا دحدتي እግዚአብሔር በተሐደ ወድ ኢየሱስ ክርስቶስ ገይሩ ንኹሉ ህዝብ ዓለም ክድህን በፍቅርን ብለውሃትን በተበጃውነትን በመላእክ መንፈስ ቅዱስን ዝገበሮ ናይ መድሓን ጻውዒት ነቶም ተገዳስነት ዘይራኣዩ ዝኸውን መጠንቀቕታ ኣብዛ ምዕራፍ 8 ገሊጽሎ ቀዳማይ ስቕታ ኣብ ሰማይ ሓደን ክልተን ካልኣይ ናይ መድሓን ኣማላድነት ትገንሸል ሰለስተን ሓሙሽተን سالساي اتن 4 ملخاتات كاب 6 بتقدامي مسنفلم قدامي ملخات مستحرمي بردن حاون مسدم استحوسه يسندو كالاي ملخات عبي غوبو اندان ددي يسندو سالساي ملخات مودق عبي كوخب رابعاي ملخات مسلمات سيسو زبرهو صحاين كوهبتن سوتا اب سماي شارشاي محتم مستفتحه استرأي نجر اتوم حاتياتنياتات نمباتات كاب غصتي اب زفان زلو اب لعلينا وديكم حبنا زبلو ينيرو شاوعي محتم مستفتحه غنا نفرق ساعات سقطا زخنه اتوم سماياويان فطرات نسب استدالو عرفتي فليطم استدنقو غزي خاي زملكت اتنزل عالم نسبات استدالو بحصر زبله غزي ناد نقط غليصو اتم شوعاته ملاختي اتم لقانا ملاختيهم اتملخت دما استوهبهم تزاز املاخي اتمنفح دما مفصام ملختهم يملكت قداماي ملخت منفح مهاب حقي يغلص ابز فطرت 10 تشعته كاب 10 كاب 10 تشعته كمون ننسحا ناب املاخ مملاس كاب طفات مدحان كالاي صاوعيت نوجه اب مسافنتي معراف 3 20 شعاتن يملكت اتم ملاختي زنفحوا منفساوي وجه اب مونغو እግዚአብሔርን ሰይጣንን ይረዳና ናይ መድሓን አማላድነት ሓደ መልአክ ጽንሃ ወርቂ ሒዙ ኣብ መሳዊ ደው በለ ነቲ ጸሎት ኩሎም ቅዱሳን ኣብ ልዕሊቲ ኣብ ቅድሚ ዝፋን ዘሎ መሳዊ ወርቂ ምእንቲ ክውስኾኻ ብዙሕ ዕጣን ተዋሃቦ اتتكعتان كا مستي صلاتهم قدسان كوينو كاب ايدتي ملاخ ناب قدم املاخ ديبه از ملاخ زي مثالنا اي غويتا يسوسي اتمدحاني ليك كهنات سلازخونه ابت مسوي دو يبل از دما اتمسقليو منتانا بجاز غفللو صنها ورق حيزو ويكا منفساو صنها ناي تبجاونت مملات أميلكياس معراف 3 كاب حدك ساب كل تقيس وزلو ملاخ كداني كاب فوروز تلعله كأن صلوت قدسان زعرفون زغادلو زلوون تقبيلو كما بصعو نصهن قبلون دس زبل مسواعت غيرو نبابو يقربو أباي انت صنعكم قاليون أباهم انت حدره اتدليو زبله تلمنومو يخونلكم يبل أبي يوحنس معراف 15 فقد شوعاته اتمساوي مسقال انت خوينو اتحاود ما منفس قدسي نسب قسيسو كنساحن بتي اب مسقال زفسس دم كريستوس مس قدست سلاسه حبرت كلو يقبر غويتا هم تزبالو منفس قدس سديدلناي يوحنس 15 26 يوحنس 16 كاب شوعته 17 حده اذا كاسراح منفس قدسي قداماي ጭራሃታት ሐዋርያትን ሰባህትን በመንፈስ ቅዱስ ኃይል ረኺቦም በትብዓት ሰበኽዎ ይገልጽ ካላይ ነገዳታት ሐዋርያት በኃይል በመንፈስ ቅዱስ ከም አንበሳ በዓውታ ሰበኽዎሞ ንሰማዕቱ ክሳብ ዝፈርሑ ዝገብር እዩ
ግብረ ሐዋርያት 24-25 ሳልሳይ በርቅታት መንፈስ ቅዱስ ነቲ ስብከት ሐዋርያት ብዘደንቕ ስራሕ ኣማዕሪጉ ከም ዘንጸባርቕ ዝገበረ እዩ። ራብዓይ ምንቅጥቃጥ ምድሪ ስራሕ መንፈስ ቅዱስ እዩ። ንኣማኒ ገሲጹ ትዕቢቱ ከንቀጥቅጥ ዝገብር ትሕትና ከርእን ምስ ኩሎም ክሰማዕን ዝገብር እዩ። እቶም 7 መላእኽቲ መለኸት ክነፍሑ ተዳለዉ እዚ ነቲ ናይ ቀደም የዘኻኽረና። እቶም 7 ካህናት ቀቅድሚ ታቦት ኮይኖም መለኸት ዝነፍሑ እሞ መንደቕ ያሪኮ ዝፈረሰ ማለት እዩ። ኢያሱ ምዕራፍ 6 ጎይታ ድሕርቲ ንኹሉ ዓለም ተገዳስነቱ ምርኣይ መንፈስ ቅዱስ እውን ምልኣኽ ናብቲ ናይ ታሪኻዊ ስራሕ ኣምላኽነቱ ብምምላስ ኣቦታትን ነቢያትን ደቂ መዛሙርትን ሐዋርያትን ሂቡ። ከም መላእኽቲ ኮይኖም መለኸት ዝነፍሑ ቀጻሊ መጠንቀቕታ ይህቡ ኣለዉ። እተን 4 መለኸታት መጠንቀቕታ ኣምላኽ ቅድሚ ምግላጽ ጸረ ክርስቶስ ኣብ ግዜ ጸረ ክርስቶስን ኮይነን ብምልክታት ግምታዊ ቋንቋን እዩ። እቲ ቀዳማይ መለኸት ምስ ነፍሐ ሓውን በረድን ዝተሓወሰ ናብ ምድሪ ተሰንደወ። ሲሶ ኣግራብ ኩሉ ሳዕርን ነደደ። በረድ ንሓያል መቕጻዕቲ ኣብ ኢሳያስ ምዕራፍ 28:2-17 ሓዊ ድማ ንቁጣ ኣምላኽ ዘዳግም 32:22 ሚልክያስ 4:1 ይገልጽ። እቲ ምንዳድ ሳዕርን ኣግራብን በዚ መቕጻዕቲ ዕቡያትን ምኩሓትን ሰባት ነቲ ዓለማዊ ህይወት ሓዲጎም መንፈሳዊ ህይወት ክመርጹ ብትሕትና ናብ ኣምላኽ ከም ዝመፁ ዘመልክት እዩ። እቲ ካልኣይ መለኸት ምስ ተነፍሐ ከም ከረን ዝበለ ነዳዲ ሓዊ ናብ ባሕሪ ተደርበየ። ሲሶ ባሕሪ ድማ ደም ኮነ። ሲሶ ኣብ ባሕሪ ዝነብር ህይወታዊ ሞተ። ሲሶ መራክብ እውን ጠፍአ። እቲ ቀዳማይ መለኸት ነቲ ኣብ ዘጸአት 9:25 ዘጋጠመ መዓት ከዘክረና ከሎ እቲ ካልኣይ መለኸት ድማ ነቲ ኣብ ዘጸአት 7:20-21 ዝተጠቐሰ የዘክረና። እዚ ኣምላኽ ነቶም ርቡሽ ወይ ከዓ ዝተሻቐለ ህይወት ዘለዎም ኣብ ሕቑፉ ኣምላኽ ረጊኦም ዘይዓርፉ ከም ማዕበል ዝንቀሳቐሱ ዝቐጽዓሉ ኣገባብ ይኸውን። ዝነድድ ከረን ኣብ ማእከል ይወድቕ። ብጨካን ርህራሄ ዘይብሉ ኣብ ናይ ስልጣን ጽፍሒ ዝርከብ ዝፍጸም ቅትለት ህልቂት እዩ። ካብ ግዜ ናብ ግዜ ከምኡውን ካብ ሰብ ናብ ሰብ ክፈላለ ይኽእል። እቲ ሳልሳይ መለኸት ምስ ተነፍሐ ዓብዪ ኮኸብ ከም መብራህቲ እናነደደ ካብ ሰማይ ኣብ ሲሶ ሩባታትን ዓይኒ ማያትን ወደቐ። እዚ ሳልሳይ ዓይነት መሪር መቕጻዕቲ እዩ። ገለ ዓበይቲ ናይ እምነት ሰባት ኣብ ዓብዪ መንፈሳዊ ደረጃ ነይሮም ብሰሪ ምንፍቕና ካብቲ መንፈሳዊ ኣምልኾ ተኣልዮም ናብቲ ዓይኒ ማያት ቁኑዕ ኣምልኾ ይወድቁ። ነቲ ማይ ድማ ይስምምዎ፣ የምርርዎ፣ ብዙሓት ከዓ ይሞቱ። እቲ ራብዓይ መለኸት ምስ ተነፍሐ መዓልቲ ሲሶ ከይበርህ ለይቲ እውን ከምኡ ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቕዑ። ብዘይ ጥርጥር ጸልማት ንሓያል መልክዕ ናይ ጸገም እዩ ዝገልጽ። ኩልና ከም እንፈልጦ ጸልማት ምንቅስቓስ ሰባት ዝድርት እዩ። ንንውሕ ዝበለ ግዜ እንተጸኒሑ ከዓ ነቶም ኣገደስቲ ነገራት ከም እትስእን ይገብረካ። ስለዚ ሰብ ምስ ተጸገመ ምስ ተጨነቐ ናብ ብርሃን ክመጽእ ይግደድ። እቲ ዕላማ ኣምላኽ ንደቁ ዝምልከት ድማ ንሱ እዩ። ካብ ቅድሚ ምምጻእ ጸረ ክርስቶስ ናይ ፀሓይ ምፍንጃር ምውዳቕ ከዋኽብቲ ክርአ እዩ። ተወሳኺ መጠንቀቕታ ኣብ ማእከል ሰማይ ዝዝንቢ ንስሪ ድማ ዓው ብዝበለ ቃል እውን ብሰሪ እተን ተሪፈን ዘለዋ ደሃይ መለኸት ናይቶም መለኸት ክነፍሑ ዘለዎም 3 መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይለኦም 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 ክብል ከሎ ሰማዕኩ። እቲ ዝዝንቢ ንስሪ ንመንፈስ ቅዱስ ይውክል። ነቲ ምስክርነት እቶም 2 ነቢያት ዘይተርፍ ሓያል ጸገምን ቁጥዓን ዝሕብር እዩ። ኣብቲ ግዜ ጸገሙን እንተኾነ ዝንሳሕ ሰብ እንተተረኺቡ ድሕነት ረኺቡሎ ማለት እዩ። ኣጠቓሊልና ክንሪኦ ከለና እቶም 4 መለኸት ዝተፈላለየ ጋብ መጠንቀቕታ ካብ ኣምላኽ ንደቂ ሰባት ቅድሚ ምምጻእ ጸረ ክርስቶስ እዩ። ክሳብ ክንደይ ሓያል እዩ እቲ መጠንቀቕታ ብዘይገድስ ምስቲ ኣብ ግዜ ጸረ ክርስቶስ ዘጋጥም ክነጻጸር ከሎ
قليل نلوم استمدبه ابزو دينا لنا كل خبرن مسغانان وداسنا املخون سجدت نغزابير يخون